ህዝብ ትግራይ ኣብ ዘካይዶ ዘሎ ቃልሲ አንጻር ወረርቲ ሓይልታት ጸላኢን ምምካት በብዘለው ኣብ ጎኒ ሰራዊት ትግራይ ደጀን ብምዃን ዝተፈላለዩ ሓገዛት እናገበረ መጽኡ እዩ። ለሙውን ከም ትማሊ ነበርቲ ከተማ መቐለ ኣብ ጎኒ ሰራዊት ትግራይ ተሰሊፎም ደጀንነቶም አጠናኺሮም ይቕጽሉ ኣለዉ። ሰራዊትና መጠናኸሪ ዝውሃብ ዘሎ ናይ ሕብረተሰብ እዩ። ካብ ሕብረተሰብ ዋጺና ሕብረተሰብ ወኪልና ኢና ነብጽሕ መጽና ዘለና ዕጥቂ እኮ ካብ ጸላኢና ተኾነ ስንቅና ካብ ህዝቡ ስለዝኾነ ነቲ ጅግና ሰራዊትና ስንቁ ከዓ ነዳልለና ወለዱን ኣሕዋቱን ህዝብ ትግራይ ዝወጽሖ ወረራ ንምምካት ሓይልታት ትግራይ ኣብዚ ደረጃ ዝየውጽሖምና ኣለው። ትግራይ ተዓዊታ ኣላ ሕጂ ቅድም ኢልና ኣብ መንጎ ጸላእቲ እናሃለው ኮይና ኢና ዝቕርሽ እዚውን ናባህላልና የጸኒሕና ከምኡ ዝበለ ብርክት ዝበለ ካሊእ ገንዘብ እውን እናሓገዝና ኢና ጸኒሕና ማለት እዩ። ስለዚ ትግራይ ትዕወት ኮይና ዝተፈላለዩ ሓገዛት ዘድልያ ምዃኑ ይፍለጥ እዩ። ብገንዘብ ዝኽእል ብገንዘብ ብኣካል ዝኽእሉን በኣካል ብጉልበቱ ብፍልጠቱ እውን ንሓገዘ መጽዩቲ ኩሉ ትግራይ ማለት ይከኣል እዩ። ትግራይ ሓራን ሙዛን ሃርጋፍ ድሌት ፋሽታውያን ንምምላእ ንዝመጸ ጸላኢ ተስፋሕፋሒ ሓይሊ ኣምሓራ ካብ መሬት ትግራይ ጠቕሊሉ እስካብ ዘይወጸ ቃልሲ ቀጻላይ ከም ዝኾነ ብምእማን እቲ ዘሎ ሓገዝ ንቕጻላይ አጠናኺሮም ከም ዝቕጽልሉ ነቲ ሓገዝ ዘበርከቱ ተወከልቲ ነበርቲ ከተማ መቐለ ወሲኾም ገሊጾም። ሕብረተሰብ ብቐጻሊ ስንቄ ዋጺ ዘሎ ብኮሸሮ ድዩ ርሑስ ብንጀራ ይኹን ብሁሉ የዋጺ ዘሎ ቀጻሊ ዘድሊ ነገሩን ድሉ ሕብረተሰብ ዝተፈላለዩ ተወቂዖም ዝመጹ ምክልኻል ሓይልታት ክልውና እዮም ቁስላት ክልውና እዮም ኣብ ሆስፒታላት እናኸደውን ዝጥይቐሉ ኣስበይዛ ሒዙ እንጀራ ሒዙ ዝኸደሉ እንታይ ዝበሃል ሜላታት ነተኣታቱ ክንክእል ኣለና ኣጠናኺርና ክንቅጽል ኣለና ዝብል መልእኽቲ እዩ ዘለኒ። ሰራዊት ትግራይ ነጻ አውጺና እዩ መሊኡሽ ካብ ነጻ ዘውጸና እውን ካብ ጸላእትና ተንበርኪኾም ሓይልና ጅግንነትና ንሽካብ ዝርእዎ ማለት እዩ። ብስንቂ ይኹን ብዘሎ ብኩሉ ነገር ክንዘጋጀሎም ክንገብረሎም ኢና። ሕብረተሰብ ዘይሰርሐ ስራሕ የለን ካብ ሕብረተሰብ ብዘሎ ተወጉሰ ጌርካ እንዳበርታዕና ከምንሆነ ዘኣምን ነዚ ሓገዝ ተረከቡ ኣባላት ሰራዊት ምክልኻል ትግራይ ንስተገበረሎም ሓገዝ ብምስጋን ኣብ ምዕዋት ቃልሲ ዕዙዝ ግደ ከም ዘለዎ ብምግላጽ ሕብረተሰብ ቀጻሊ ነዚ አጠናኺሩ ንክቕጽል ተላብዮም ምክልኻል ሓይልታት ትግራይ ዝገበሮም ዓወታት ብምልኦም ትህዝቢ ብድሕሪት ኮይኑ ደጀንተ ዘይኸውን ነይሩ ዝዓወቱ እዚ ኣይምተዓወትና ነርና ናይቲ ህዝቢ ተሳትፎ ዝዓበየ ዝዓዘዘ እዩ ነይሩ። ቃልሲ ዝገብሮ ዘሎ ከዓ ናይ ሕዝቲ ይኾነስ ካብ መጀመርያ ሒዙ ተፈላለየ ናይ ሎጂስቲካት ያው ኮረሽ ማሃዊ ኾነ ገለ ኩሉ ተሳትፎ ይትረፍ ሕዚ ኣብ ነጻ ኮይና ትግራይ ብሳዕረትሉ ኮይኑ ሕዚ እውን ዳም ሕቢንዎ እዩ ዘሎ ሕብረተሰብና ማለት እዩ ኣብ ጽቡቕ ደረጃ እዩ ዘሎ ያው ጽቡቕ ከም ዝቕጽል እዩ ዘረድእ ማለት እዩ። ገና ይተቃልስ ገና እዩ ካብ ናይ መሬት ትግራይ ስንዝር ተኣክል ተስፋሕፋሒ ሓይሊ ኣምሓራ መሬትና ሒዙ ንሕና ሰላም ረኺብና ኢና ዓወት ረኺብና ኢና መቐለ ነጻ አውጺና ኢና ኢልና ከፍ ንብለሉ መንገዲ የለን።